ንዓኻትኩም ዓይንኹም ተተሸፈነኩም እዚ ሓቂ እዚ፣ ኣኑልዚሙኩሙሃ ወኣንቱም ለሃ ካሪሁን። ከነገድደኩም ኢና ንስኻትኩም ሙእሚኒን ክትኮኑ። ረኣዩ ድማ እዚ ናይ ብሓቂ ልስሉስ ዝኾነ ቃል እዩ ደብጽሓሎም ዘሎ። እሶም ጥፉኣት፣ ሓሰውቲ፣ ርእይቶ ደይብልኩም እንዳበልዎም ከሎ፣ ያ ቀውሚ ኢሉ ይጽውዖም ኣሎ። ፈሊዛሊካ ኣላሁ ተዓላ ንሙሳ ወሃሩን ናብ ፍርዖን ኣና ረብኩም ኣልኣዕላ ድበለ ክሰዶ ከሎ እንታይ ኢልዎ? ፈቁላ ለሁ ቀውለን ለይነን ለዓለሁ የተዘከሩ ኣው የኽሻ። ልምልም ድበለ ቃል ጌርኩም ኣብጽሑሉ፣ ምናልባት ይዝከር ናብ ረቡ፣ ናብ ልቡ ምለስ፣ ወይ ድማ ይፈርህ ካብቲ ዓቓብ ናይ የውመል ቅያማ ዝጸንሖ ዘሎ። ከምኡ እውን ኢሉ ኣላሁ ተዓላ ኣብ ሱረት ኣናሕል፣ ኡድዑ ኢላ ሰቢል፣ ረሱልና ሰለላሁ ዐለይሂ ወሰለም እንታይ ኢልዎ? ኡድዑ ኢላ ሰቢሊ ረቢከ ቢልሕክመቲ ወልመውዒዘቲ ልሐሰና ወጃዲልሁም ቢለቲ ህየ ኣሕሰን። እድዑ ኢላ ሰቢል ረቢክ፣ ናብቲ መገዲ ረቢ ዳዕዋ ግበር። ቢልሕክማ፣ ብሕክማ ዝኾነ ጽቡቕ ቃል ኣብ ቦትኡ እንዳቆመጥካ፣ ወልመውዒዛ ልሓሰና፣ እቲ መጠንቀቕታ ድማኒ ብጽቡቕ ጌርካ ኣብጽሓሎም። ወጃዲልሁም ቢለቲ ህየ ኣሕሰን፣ ናይ ብሓቂ ድማ ምስኦም ክትከታተሎም ከለኻ፣ ክትናቓሾም ከለኻ፣ ክትመያየጦም ከለኻ፣ ከተብጽሓሎም ከለኻ ብጽቡቕ ብቕኑዕ መገዲ ጌርካ ኣብጽሓሎም። እንታይ ኢልዎም ኑሕ ዓለይሂ ሰላም? ኣረኣይቱም ኢን ኩንቱ ዓላ በይነትን ምን ረቢ ወኣታኒ ራሕመትን ምን ዕንድሂ፣ ንቡዋ ሂብኒ ረቢ፣ ፈዑምየት ዓለይኩም፣ ንስኹም ክትርድእዎ ኣይከኣልኩምን፣ እዚ ነገር እዚ ክትበጽሕዎ ኣይከኣልኩምን፣ ኣኑልዚሙኩሙሃ፣ ንሕናስ ብግዴታ ዶ ክነትሕዘኩም ኢና እቲ መገዲ ሓቂ እንዳሓበርኩኹም ከለኹ፣ ወኣንቱም ለሃ ካሪሁን፣ ንስኹም ጸሊእኩሞ። ሱብሓነላህ፣ ሓደ ነገር ክእለት የብለይን። እንድሕር ረቢ ከጥፍኣኩም ደልዩ፣ ሓንቲ ነገር ዝገብሮ ነገር የለን። ያ ቀውሚ፣ ኦ ኣቱም ህዝበይ፣ ላ ኣስኣሉኩም ዓለይሂ ማለን ኢን ኣጅርያ ኢላ ዓለላህ። ኣነ እኮ ሓንቲ ገንዘብ ይሓተኩም የለኹን፣ ሓንቲ ደሞዝ ይሓተኩምን ኣለኹን፣ ሓንቲ ነገር ካባኹም ይደሊ የለኹን፣ ልኡኽቲ ከብጽሓልኩም። እቲ ዳዕያ ዝኾነ ድማ ከምኡ እዩ ክኸውን ዘለዎ። ናይ ዳዕዋ ዝገብረልኩም ዘለኹ ሳንቲም ሃቡኒ ክብል የብሉን። ናይ ዳዕዋ ዝገብረልኩም ዘለኹ እዚ ቦታ እዚ ሃቡኒ ክብል የብሉን። እንታይ ደኣኒ እቲ ሰዋብ ወይ ከዓ ኣጅሪ ካብ መን እዩ ዝጽበዮ? ካብ ረቢ ጀለ ጀላልሁ የውመል ቅያማ ክበጽሖ። ከምኡ ድማኒ እሶም ነዞም ተኸቲሎሞ ዘለዉ ድኹማት፣ ድኻታት ዝኾኑ ኣብቲ ናይ ሕብረተሰብ ቦታ ደይብሎም ተኸቲሎሞ ንዕኦም ስጎጎም ንሕና ክንኣምነልካ ስለ ዝበልዎ ኣብዚ ቃል እዚ እኳ ተደይዘከሮ ረቢ እንታይ ኢሉ ግን መሊሱሎም ኑሕ ዓለይሂ ሰላም ካብቲ መፍሁም ኣልኣያት ዝመጸና ማለት እዩ። ወማ ኣና ቢጣሪድ ለዚነ ኣመኑ፣ ኣነ እኮ ኣይሰጉግን እየ ደኣመነ። ኢነሁም ሙላቁ ረቢሂም ወላኪኒ ኣራኩም ቀውመን ተጅሃሉን። እዚኦም ኣሚኖም ዘለዉ እኮ ጽባሕ ንግሆ ናብ ረቢ እዮም ክቐርቡ። ረቢ ባዕሉ መገዶምን ጥዑይ ተልዮምን ሕማቕ ተልዮምን ክፈልጥ፣ እሱ እዩ ከኣኒ ደዓቕብን ኣብ ውሽጢ ልብኻ ዘሎ ድፈልጥን። ስለዚ እስኻትኩም ላኪን እዚ ነገር እዚ ክርድኣኩም ኣይክእልን እዩ። እንተ ደኣ ኣነ ሰጒገዮም ካብ ረቢ ይፈርህ እየ፣ ኢነሁም ሙላቁ ረቢሂም፣ ካብኡ ፈርህ እየ ንዓይ ከይዕዝበኒ። ከምኡ እውን ረሱል ሰለላሁ ዐለይሂ ወሰለም ከምዚ ነገር እዚ ረኺብዎ ኩፋር ቁረሽ ነዞም ድኻታት ስጎጎም ኢሎሞ፣ ነዞም ድኹማት ዝኾኑ ስጎጎም ኢሎሞ፣ ከም ዓማር ወሱሄብ ወቢላል ወኸባብ ከምኦም ደኣምሰሉ። ላኪን ኣብ ሱረት ኣልኣንዓም ኣብ ሱረት ኣልካህፍ ከኣ ረቢ ዘኪሩ ክሰጎም ከም ደይብሉ። ከምኡ ኢሉ ኑሕ ዓለይሂ ሰላም እንታይ መሊሱሎም? ወላ ኣቁሉ ለኩም ዕንዲ ኸዛኢኑ ላሂ ወላ ኣዕለሙ ልገይበ ወላ ኣቁሉ ኢኒ መለክ። ኣነ በጀካ ባርያ ናይ ረቢ ተደይ ኮይነ፣ እቲ ሃብቲ ናይ ረቢ የብለይን፣ ርዝቂ የብለይን። ከምኡ እውን ረቢ ደሃበኒ ተደይ ኮይኑ ዕልመል ገይብ ድፈልጦ የለን። እቲ ትደልይዎ ዘለኹም፣ እቲ ክሰጎም ትደልይዎም ዘለኹም ክሰጉግ ኣይክእልን እየ። ኣነ በጀካ ንነብሰይ ከማነይ ሓንቲ ነገር ጥቕምን ጉድኣትን ክሕዘላ ኣይክእልነ ኢላ ማ ሻ ኣላህ፣ በጀካ ረቢ ደለዮ ተደይ ኮይኑ። ወላ ኣቁሉ ሊለዚነ ተዝደሪ ኣዕዩንኩም፣ ነቶም ሕማቕ ትሑት ትርእይዎም ዘለኹም ኣይብሎምነ፣ ለን ዩእትየሁም ላሁ ኸይራ፣ ረቢ እኮ ጽቡቕ ኣይቦምኒ ኣይብልን እየ። ኣላሁ ኣዕለሙ ቢማ ፊ ኣንፉሲሂም፣ ረቢ ኢኻ ድፈልጥ ኣብቲ ውሽጢ ልቦም እንታይ ኣሎ። ኢኒ ኢዘን ለሚነ ዛሊሚን፣ እንተ ደኣ ከምኡ ኢለ ኣነ ካብቶም ዛሊሚን ኮይነ ኣለኹ ኢሉ ኑሕ መሊሱሎም። በጀካ ኸይር ድሪኦ ዘለኹ ተደይኮነ ካልእ ክምስክር ኣይክእልን እየ። እንተ ደኣ ሕማቕ ኣልዎም ኣብ ውሽጢ ረቦም ረቢ ድፈልጦ፣ ረቢ ክሓስቦም እዩ። እንተ ደኣ ጽቡቕ ኣልዩ ኸኣ ረቢ ክሓስቦም እዩ። ከምኡ እውን ኢሎሞ እቶም ህዝቡ ኣብ ካልእ ሱራ፣ ኣኑእሚኑ ለከ ወተበዓከ ልኣርዘሉን፣ ንሕና ክንኣምን ደሊና ኣለኻ ምስዞም ድኻታት መሳኪን ዝኾኑ ህዝቢ ተኸተሉኻ። ቃለ ወማ ዕልሚ፣ እንታይ እሞ ኣፍሊጥኒ ኣኒ፣ ቢማ ካኑ ያዕመሉን፣ በቲ ቅድሚ ሕጂ ዝገብርዎ ነድኹም ትሓቱኒ ዘለኹም። ኢን ሒሳቡሁም ኢላ ዓላ ረቢ ለው ተሽዕሩን፣ እቲ ሕሳብ ናቶም ኮ ረቢ ኢኻ ሓስቦም። እንተ ደኣ ብሓቂ ስምዒት ኣለኩም ኮይኑ፣ ሓንጎል ኣለኩም ኮይኑ፣ ወማ ኣና ቢጣሪድ ልሙእሚኒን፣ ካብቶም ደኣመኑ ኣነ ፈጺመ ኣይሰጉግነ። ኢን ኣና ኢላ ነዚሩ ሙቢን፣ ኣነ ጥራሕ ዳዕያ እየ፣ የጠንቅቕ፣ ዓዛብ ናይ ረቢ ኣሎ እንዳበልኩ። ስለዚ እስኻ ድማ ምስቶም ሙእሚኒን ኣሕዋትካ ክትከውን ኣለካ። ኩሉ ግዜ ምስቶም ሰገድቲ ክትከውን ኣለካ፣ ምስቶም ጣዓ ድሕግዙኻ ክትከውን ኣለካ። ድሕሪ እዚ ኩሉ እዚ ኑሕ ክንደይ ግዜ ገይሩ ዳዕዋ ብኦም? ከምቲ ረቢ ዝገለጾ፣ ፈለቢሰ ፊህም ኣልፈ ሰነትን ኢላ 50 ዓማ፣ 950 ዓመት ኣብኦም ኮፍ ኢሉ ኣብ ዳዕዋ ጥራሕ ዳዕዋ ክገብረሎም። እንታይ ነይሩ ነቲጃ? ፈኣኸዘሁም ጡፋኑ ወሁም ዛሊሙን። ላኪን ዒቃብ ኣውሪድሎም ረቢ ንህዝቡ። ክንዲ ምንታይ ዓመታት? 950 ዓመት። ንሕና ኣብዛ ሩም እዚኣ ሓንቲ መዓልቲ ዳዕዋ ጌርና ኢልና ጻርጻር ንብል። ንሕና ኣብ ድኾነ ቦታ ተጸሪፍና ኢልና ጻርጻር ንብል። ኣብ ቀብሪ ኸድና እዚ ያሲን ምቕራእ ቢድዓ ኢልናዮ ክንደይ ኣስሚዖምና ኢልና ጻርጻር ንብል። ኣብ መርዓ ኸድና እዚ እኽትላጥ እዚ ሓራም እዩ ተልካዮም ሓንቲ ቃል ኣስሚዖምና ኢልና ወይ ደራብሽ ድዮም ክብሉኻ ወይ ወሃቢ ድዮም ክብሉና ወይ እንታይ እዮም ድብሉና ዘለዉ ኢልና ጻርጻር ንብል። ረኣዩ፣ ኑሕ 950 ዓመት ክንደይ ጀነሬሽን ሓሊፍዎ። ኩሎም ይጸርፍዎ፣ ኩሎም ይባጨዉ ብዛዕባኡ፣ ኩሎም ይወቕዕዎ። ነቶም ተኸተልቲ ቴሮሪስት እንዳበልካ፣ ፎንዳመንታሊስት እንዳበልካ፣ ባህሊ ደይናህና ኣምጺኦም እንዳበልካ፣ ከምኡ እውን እቲ ናይ ኣቦታትና ሃይማኖት ነበረ ቀይሮሞ እንዳበልካ ይውቃዕን ይጽረፍን ይዋግእዎን የሸግርዎን ነይሮም። ከምቲ ዝበልዎ ዑለማ التفسير أو علماء السير، كل ما انقرض جيل وصوا من بعدهم بعدم الإيمان بنوح. ኩሉ ጀነሬሽን ወስያ እንዳገደፈ ኸይድ ነይሩ። እንታይ ይብሉ? ሓደ ቆልዓ ዕድሚኡ ኣብ ድርድኦ ምስ በጽሐ ኣቦኡ ሒዝዎ ናብ ኑሕ ኸይድ ነይሩ። እንታይ ይብሎ ነይሩ ፈሊጥኩም ኣለኹም? ትሪኦ ኣለኻ ነዚ ፈጺምካ ከይትኣምነሉ። ትሪኦ ኣለኻ ነዚ ፈጺምካ ከይትኣምነሉ። እዚ ወስያ ዝገድፉ ነይሮም። ሱብሓነላህ። ስለዚ ሰጅያ ናቶም፣ እቲ ውሽጢ ናቶም እንታይ ነይሩ? ናብ ኩፍር እዩ ነይሩ። ሓቂ ደይ ምቕባል ነይሩ። ስለዚ ኑሕ ዓለይሂ ሰላም ብሓቂ ምስ ተሳቐየ እንታይ ኢሉ? ዱዓ ገይሩሎም፣ ገደብ ናብ ረቢ ዱዓ ገይሩ። ምኽንያቱ ወላ የሊዱ ኢላ ፋጅራን ከፋራ ኢሉ። ኣንታ ረቢ በጀካ ከዋፍርስ ካልእ ኣይወልዱን እዮም ዘለዉ። እንታይ ኢሎሞ እዚ ነገር እዚ ቅድሚ ምባሉ ኑሕ? ቃሉ ያ ኑሑ ቀድ ጃደልተና ፈኣክተርተ ጅዳለና። ኦ ኣታ ኑሕ፣ ብጣዕሚ ትማየጠና ኣለኻ፣ ትቋየቆና ኣለኻ፣ ዳዕዋ ትገብረልና ኣለኻ። ጅዳል ኢሎሞ ነቲ ዳዕዋ ትገብረሎም ነበረ። ኣብዚሕካልና ኸዓ ከም መጠን ንላዕሊ። ፈእቲና ቢማ ተዒዱና፣ በቲ ክመጸኩም እዩ ዓዛብ ረቢ ትብለና ዘለኻስ ከምጻልና ኢሎሞ። إن كنت من الصادقين፣ ናይ ብሓቂ ኢኻ ትኾንካ ኣምጻልና እቲ ዓዛብ ኢሎሞ። እንታይ መሊሱሎ? قال إنما يأتيكم به الله፣ ኣነ ኣይኮንኩን ደምጻልኩም እቲ ዓዛብ፣ ኣነ ከማኹም ወዲ ሰብ እየ፣ ክእለት የብለይን ኣነ በጀካ ረሱል ምዃን። ላኪን ኣላህ እዩ ደምጽኦ። إن شاء፣ እንተ ደኣ ደልዩ ሕጂ ከጥፍኣኩም ይኽእል እዩ። وما أنتم بمعجزين፣ ፈጺምኩም ከኣ እስኻትኩም ከኣኒ ደው ኣይተብልዎን ኢኹም። እዚ ክእለት እዚ ናይ ኣላሁ ተዓላ እዩ። ድኽልክሎ የለን። እንድሕር ደኣ ከሳቕየኩም ደልዩ ድኽልክሎ የለን። إنما أمره إذا أراد شيئا أن يقول له كن فيكون። ولكن ولا ينفعكم نصحي፣ ኣነ እኮ ወላ ምኽሪ ናተይ ተሃብኩም እኮ ኣይጠቕመኩምን እዩ። إن أردت أن أنصح لكم፣ ወላ ድሌተይ ተኾነ ትምኒተይ ተኾነ፣ إن كان الله يريد أن يغويكم፣ እንድሕር ኣላህ ሂዳያ ደይከተበልኩም ንስሕ ውዒለኩም ንስሕ ሓዲረኩም ፈጺሙ ኣይጠቕመኩምን እዩ። هو ربكم፣ እሱ እዩ ፈጢርኩም፣ وإليه ترجعون፣ ናብኡ ኢኹም ከኣ ክትምለሱ። فلذلك من يضلل الله فلا هادي له ومن أراد الله الهداية فلا مضل له يضل من يشاء ويهدي من يشاء وهو الفعال لما يريد። ድላዩ እዩ ረቢ ዝገብር። وهو العزيز الحكيم፣ ድላዩ እዩ ረቢ ዝኽእል። العليم بمن يستحق الهداية፣ እቲ ዝፈልጥ ናይ ብሓቂ ሂዳያ ዝደሊ ንዑ እዩ ረቢ ሂዳያ ዘትሕዞ። ومن يستحق الغواية ከኣ ኣብ غواية የጥፍኦ። والحكمة البالغة والحجة الدامغة لله جل جلاله። ኑሕ ድሕሪ 950 ዓመት እዚታት ዓይነት መልሲ ክመጾ፣ እዚ ኩሉ ነገር እዚ ክረክብ ከሎ ፈረጅ መጺዎ ካብ ረቢ። ዱዓ ምስ ገበረ፣ وأوحي إلى نوح፣ ወሕይ መጺዎ ንኑሕ፣ أنه لن يؤمن من قومك إلا من قد آمن። ካብዚኦም ደኣመኑ ምሳኻ ዘለዉ ተደይ ኮይኖም ፈጺሙ ካልእ ኣይኣምንን ኢልዎ ረቢ። لا إله إلا الله። 950 ዓመት እሞ ድሕሪ ሕጂ ኸኣ ደኣምንልካ የለን። ትፈልጡ ክንደይ ነይሮም ኣሕዋት? ኢሎም ዑለማእ፣ እቶም ብዙሓት እዮም ድበልዎም ክንደይ ኣብጺሖሞም ፈሊጥኩም ኣለኹም? 83 ሰባት። 83 ብማትማቲክ ተቆጺርናዮ ክንደይ ማለት እዩ ጀምዓ? ኣብ ኩሉ ክንደይ ዓመት? 950 ናብ 83 ተመቒልናዮ ክንደይ ይኾኑ ኣሕዋት? 11። ኩሉ 11 ዓመት ሓደ ሰብ ክኣምነልካ እንታይ ኮይኑ ይስምዓኩም ኣሕዋት? ኩሉ 11 ዓመት ሓደ ሰብ ክኣምነልካ ሰብሪ ንገብር ዶ? ረኣዩ፣ ኖሕ ነቢ፣ ኣወል ረሱል፣ ኩሉ 11 ዓመት ሓደ ይኣምነሉ ነይሩ። በል እዚኦም እቶም ብዙሓት ዝበሉ እዮም። ሓደ ክልተ ዑለማ ከ እንታይ ኢሎም? 13 ሰብ ጥራሕ እዮም ኣሚኖምሉ ኢሎም። እንድሕር 950 ናብ 13 መቒልና ከ ክንደይ ክትከውን እያ? እቶም ብዙሓት ዝበሉ 83 ኢሎም፣ እቶም ውሑድ ዝበሉ ድማ 13 እዮም ኣሚኖም ኢሎም። ናይ ክልቲኦም ቃል ክንወስድ ኣብ ክንደይ ዓመት ክንደይ ይመስልመሉ ነይሩ ማለት እዩ? ኩሉ 300 ዓመት ሓደ ሰብ እንድሕር መስሊሙሉ ተኾይኑ ይስምዓኩም። ተስፋ ትገብር ዶ? ክንደይ ግዜ ንሕና ንሓደ ሰብ ነሲሓ ጌርናሉ፣ ንሓፍትና ሕጃብ ግበሪ ክንብላ ሓንሳእ ተዛሪብናያ ጸርጸር ንብል። ንሓውና ስገድ ክንብሎ ሓንሳእ ተዛሪብና ጌርና ጸርጸር፣ እዚ ደኣ ሕማቕ እንዲ ስሚዕኒ ትብል። እንታይ ኢልካ? ረቢ የህድየኒ ኢልካ? ወይ ግደፈኒ ዲ ኢልካ? ወይ ኪድ እስኻ ስራሕካ ግበር በጀካ ምስጋድ ኣይትፈልጥን ኢኻ ዲ ኢልካ? ንኑሕ እንታይ ኢሎሞ? ሰሚዕኩም ዶ? ጥፉእ፣ መጅኑን፣ ኩሉ ዓይነት ኢሎሞ። ኣላሁ ተዓላ ክን ኢልዎ፣ وأوحي إلى نوح أنه لن يؤمن من قومك إلا من قد آمن فلا تبتئس بما كانوا يعملون። ኣይትሕዘን፣ ኣይትጉሄ በቲ ዝገብርዎ ነበሩ። እዚ ታዕዝያ ንኑሕ ተስፋ ንኸይቆርጽ ዘውረደሉ ረቢ። ስለዚ ነስር ክመጽእ እዩ ቀሪብ፣ ኣይትጉሀ ኣይትሕዘን ኢልዎ። ነስር نبأ عجيب عجب عجاب ክመጸካ እዩ። እንታይ ኣዚዝዎ ረቢ? واصنع الفلك بأعيننا ووحينا ولا تخاطبني في الذين ظلموا إنهم مغرقون። لا إله إلا الله። ኑሕ ዳዕዋ ምስ ገበረ፣ ተስፋ ምስ ቆረጸ፣